سلام كما يتوعلو كبراتن كبرانن تخطاتلت إرتريان ميديا نيتورك نساعد زي زدارنا يزينة تمشتن وطان النهام فلما أرستات زينا حرشان وزبات السنة أبصبوق درجة كم زركب تحبيرون حرستوت أب مفراي كبساو فرطات كدفو منستر حرشات سويعون أب نوزوبا أمن حيلي استسرحنا أشتو ديقاتات أب لمعت جرادين عبي أستواصو يقبر اللهم أذربيجان أرمينيان أب سلامايان سبات بزورد زلو قدات نحد حداني وقاء سالوام صحافة قدات وطا أمريكا بكتما طوكيو مس جابانا ومزنو تزراريبون بنتاغون من قصاص ميسايلات بمكتتال نمعناو التقل ساتلايت نممعبال يسرح كم زلو تقليتون أب وسناسن وشمت مكسيكو زبصح تروبيكاوي هبوب لو معبل غاما ألغلغن كالق حدقاتاتن كم زصعبت حبيرون كلته أمريكاويانن حدا بريطانياون كإلاتات سنفلتت تعود تشلمات نوبل 2010 ناي عود مدهنيت كوينوم منقست مالي أب تحت قيد تصنحو لعلي 100 ترطرات قبر الشبرا كم زفتح تغاليحون جبت أويان تمرامرتي سنة أنتي بقبو استعقب 59 سنة دقريساتات كم زرقبو حبيرام أزو سلامتنا يبصحكم كبرات تخطاتلتي إرتريان ميديا نيتورك زيانات وشت هاجر حيزالكم قريبة زلخو ليديا تخل مريمي سناي مكتتال حرشان وزبات السنة أبطبو درجة كم زركب تحبيرو أب نوزبات السنة لوم زبن بزنبره هتركرامات زلمع حرشة أبطبق درجة كم زركب حلافة بيت إحفة حرشة أبت نوزبا أتو برهانة أسملاش حبيرو بدرجة نوزبا أب وقت كرامات كاب زلمع 15,250 هكتار لوم عامت 13,797 هكتار مشلا سمسمن بلطوغن كم تزر أزدقاسة أتو برهانة مبزعتو أب درجة معمبابن مشواتن كبزبتحة قليتهم أبت فلما زناب بمدونغايو نتفتات محرس أب جزيوكا كسالت انت زي كاله دحيرو جن وشت عيسان حموشن معالتات 581 مليمتر زناب سلزواق عن أخولاتنا منغستي تراكترات سلزي تمدبان محرس أب حتير جزيكم متعمد ما أرديو حلافة بتحفت كتبا ولمعاتتن الزوبا أتو أدريس أحمد بوغنو تطاون نتحرشان معباي أب مدل دال مريت زاتو كوري عتو مدبات كسالاسد متنحو بغنت نموغاد كا حارسوت كالمعوز خيلو مريت رايكم تعدلو بمقلات كلا معزيت أنحي حارشيحن 500 هكتار نحدست حارسوت كم تخفافلة أبريهم زاجيت زسكف تريو عن بتأكن زيلة حليف كاز خصتو زلو كالقط بالعات دما حارسوت تقربالع مدهانيت بمنطاق كم زكالا خلوام يقبر كم زلو زحبرة أتو أدريس لبدا عن بتأن مكل خال بزتخايدة كرمة مدلوات نسلسمي تحارسوتن أبالات حيلتات مكل خالن سلطانا كم تواهبة أفليتهم أب مجمار كرامات زناب بمدونغايو زرقي بعوافن بالعتن تبالعو كساب سلسة جزية كدقمو كم تقددو زحبارو حرصت بوغنام دحيرو بزواق عز مسكن زنابن بزكايدو وطعرنجن حرشوام عبد درجة مولاد بتيحو كنزلو حبيرام حرصت أب مفراي كبساوي فرطات كدفو مينستر حرشات أويعو مينستر حرشا مسكليما هاجرنا زسامامو فرتسات كبساوي فرطات كم تفحن كوخن بمتئتتاو أب مدبرات فلسي مرحانون انبادرهن أبازيحو سلزي زرقح حرصوتن كاروت تتقمتن بزل على ختقاملو مفراي كبساوي فرطات دما كدفولو تاوعيت أغريبو أبت مينستري لعلواي كإلى لمعات كلتي أتو ميكيل جيلاغابر أبزهبا حبريتا هاجرنا بزتفلالي كلمة زلو بوتاتات سلتونن نلمعات فرتات مجئت مخانا بمتقاس أب مرحانون انبادرهن زقوم مدبرات قرب فلتسات نموحاس علم مخانو قليتو أكايد سرح مدبر فلس مرحانو أتو زر أسناي كالكلا بوغنو تتقمتي نتبقبو تداقيلو دلو كوينو زلو فلسي كبساوي فرتات أبزمرت أوان متيوم كعدقو كم زخقلو حبيروم أتو زر سناي بتوساخي اتكاور حت قمتي كساب ورحت طرايز شيء زنبره فلتات عمت ملونا بمشط ازقربلو كنتات نمتصحون يسرحلو كنزلو افليتو تتقمت مدبرات فلسي مرحانون انبادرهون ابزهاب وريتا وحسن طعنو زتحلون فلتات برتع واغا مركبام اب معبالن مهرتن اب بلጫ كم زرخبلو قليصام
ኣብ ንዞባ እምኒ ሓይሊ ዝተሰርሓን ኣሽቱዲጋታት ኣብ ልምዓት ጀራዲን ዓባ ኣስተዋጽኦ ይገብራ ኣለዋ ኣብ ንዞባ እምኒ ሓይሊ ዓድታት ማዕዶ ቤት ማርያ ዓዲ ሰሓርትን ዓዲ ቆዶን ብመንደቕ ዝተሰርሓን ኣሽቱዲጋታት ኣብ ርእስቲ ኣብ ምዕቃብ ማይን ሓመድን ዘለወን ኣስተዋጽኦ ኣብ ምስሳን ልምዓት ጀራዲን እውን ልዑል ኣበርክቶ ይገብራ ከም ዘለዋ ክኢላ ምዕቃብ ማይን ሓመድን ኣቶ ዘሚካኤል ጸጋይ ሓቢሮም بمسارة حبريت أتو زميكيل أتناب 2019 ኣብ 4 ቦታታት ሩባ ማይ ተኸላት ዝተሃንጻና ኣሽቱዲጋታት ነቲ ከባቢ ካብ ብፍግረ መሬት ብምርጋእ ምንጭ ማይ ሰብን ጥሪትን ከውሕሳ ስለ ዝኽኣላ ብርክት ዝበሉ ኣብ ከባቢን ዝርከቡ ሓረስቶት ነቲ ዕድል ተጠቒሞም ጀራዲን የልምዑን ኣብ ዓመት ክሳብ 3 ግዜ እቶት ይሓፍሱን ከም ዘለው ኣብርሂ እና ኣሽቱዲጋታት ትሕሶ ዒላታቶም ስለ ዝህብተማ ኣብ ዝሓለፈ ዓመት ብዘይ ምቁራጽ ከልምዑ ከም ዝኽኣሉ ዝጠቐሱ ተማልማዕቲ ومتن طلب ኣብ ከባቢኦም ዝርከብ ዕዳጋታት የማልኡ ከም ዘለው ገሊጾም ደብዳብ ሚሳይላትን ከቢድ ብረትን ዝላወጣ ዘለዋ አዘርባይጃንና አርሜኒያን ኣብ ልዕሊ ሰላማውያን ሰባት ብዝወርድ ዘሎ ጉዳት ንሓድሕደን ይወቃቀሳ ኣለዋ አርሜኒያ ሰራዊት አዘርባይጃን ኣብ ቀንዲ ከተማታት ደብዳብ ብምክያዱ ህይወት ብዙሓት ሰላማውያን ሰባት ከም ዝጠፍአ ክትከስስን ከላ አዘርባይጃን ውን ሰራዊት አርሜኒያ ንበርጌስ ኢላማ ይገብር ከም ዘሎ ትወቅሳላ ብሰንክዚ ን10 መዓልቱ ዝቐጸለ ምልዋጥ ደብዳብ ኣማይት ሰባት ከም ተቐትሉን ከቢድ ንዋታዊ ክሳራ ከም ዝወረደን ይዝግለጽ ዘሎ ክልቴና ሃገራት ነቲ ግጭት ከቋርጻ ካብ ማሕበረሰብ ዓለም ንዝመጸን ዘሎ ጻውዒት ብምንጻገን ኩሉ መድያዊ ክሳራታት ክዛይድ ከም ዝኽእል ይመት መንግስቲ አዘርባይጃን ቀንዲ መሻርክቱ ዝኾነ ቱርኪ ኣብ ዝኾነ ዝካየድ ናይ ሰላም ጻዕሪ ቀላስ ተራ ክህልዋ ክጽውዕ እንከሎ ናብ ሞስኮ ዘምርሐ ላዕለዋይ ልኡኽ አርሜኒያ ድማ ብዛዕባ እቲ ግጭትን ክብጻሕ ዝከኣል ስምምዕ ሰላምን ምስ ፕሬዚደንት ቭላድሚር ፑቲንን ካልኦት ይቃላሕ ኣሎ ብኻልእ ወገን ዋና ጸሓፊ ኪዳን ሰሜን አትላንቲክ ኔቶ ጄንስ ስቶልተንበርግ ትማሊ 5 ጥቅምቲ ናብ ከተማ ኢስታንቡል ብምብጻሕ ብዛዕባ እቲ ግጭት ምስ ፕሬዚደንት ቱርኪ ሬሲፕ ጠይብ ኤርዶጋን ተዘራሪቡ ዋና ጸሓፊ ኔቶ ክልቴና ሃገራት ምቁራት ተኽሲ ክገብራ ክጽውዕ እንከሎ ፕሬዚደንት ኤርዶጋን ግን ምውጻእ አርሜኒያ ካብ ዞባ ናጎርኖ ካራባኽ ከይተረጋገጸ ስምምዕ ምቁራት ተኽሲ ክብጻሕ ከም ዘይከኣል እዩ ደጊሙ ኣነጺሩ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ሎሚ 6 ጥቅምቲ ኣብ ከተማ ቶኪዮ ናይ ሓደ መዓልቲ ምብጻሕ ብምፍጻም ምስ ጃፓናዊ መዘኑ ቶሺሚ ሚትሱ ሞቶጊ ተራኺቡ ኣብ ምምዕባል ክልታዊ ዝምድናታት ዘትዩ ቀንዲ ዕላማ ናይቲ ዑደት ምስ ምምራጽ ሓድሽ ቀዳማይ ሚኒስተር ኣብ ጃፓን ዝምድና ክልቴና ሃገራት ንምድልዳልን ደገፍ ኣሜሪካን ሓድሽ ቀዳማይ ሚኒስተር ጃፓን ንምግላጽን ምዃኑ ተቓሊሑ ጸሓፊ ጉዳያት ወጻኢ ኣሜሪካ ኣብ ዝሃቦ መግለጺ ቀዳማይ ሚኒስተር ዮሺሃዴ ሱጋ ኣብ መንጎ ክልቴና ሃገራት ዘሎ ዝምድና ንምድልዳልን ንምዕባይን ክሰርሕ ብምጽዋዕ ድልዱል ዝምድና ኣሜሪካን ጃፓንን ኣብቲ ዞባ ሰላምን ምርግጋጽ መሰረታዊ ምዃኑ ሓቢሩ ሚኒስተር ጉዳያት ወጻኢ ጃፓን ብወገኑ ሓድሽ መንግስቱ ነቲ ኣቐዲሙ ኣብ ዝምድና ምስ ኣሜሪካ ክስራሓሉ ዝጸንሐ ፖሊሲ ከም ዝኽተል ብምርግጋጽ ኣሜሪካ ካብ ቀንዲ መሻርክቲ ጃፓን ምዃና ገሊጹ ብዘይካዚ ሰብ መዚ ጃፓን ኣሜሪካ ኣውስትራልያን ህንድን ኣብ ጉዳይ ዞባ ኢንዶ ፓሲፊክ ኣተኪሮም ኣብ ከተማ ቶኪዮ ርክብ ከም ዘካየዱ ተሓቢሩ እቲ ርክብ ብቐንዱ ናብ ጃፓን ዘቕንዐ መልእኽቲ ከም ዝህልዎ እዮም ምስቲ ጉዳይ ቅርበት ዘሎም ተንተንቲ ዝሕብሩ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ምንቅስቓስ ሚሳይላት ተኸታቲላ እትዕኑ ሳተላይት ንምምዕባል ይሰርሕ ከም ዘሎ ተቓሊሑ ነዚ ዕላማ እዚ ንምውቃዕ ፔንታጎን ምስ ብሕታዊ ትካል ጠፈራዊ ምርምር ስፔስ ኤክስ ናይ $149 ሚልዮን ስምምዕ ከም ዝኸተመ ተሓቢሩ ፔንታጎን ብዘውፅኦ መግለጺ 4 ዝተራቐቐ ሚሳይላት ናይ ምክትታል ቴክኖሎጂ ዝዓጠቐትን ሰፊሕ ኩርናዕ ርኢት ዘለዋን ሳተላይት ኣብ ዙርያ ምድሪ ንምስፋር መዲቡ ይሰርሕ ከም ዘሎ ይፍሊጡ እዘን ሳተላይት ኣብ ምክትታልን ምኽሻሕን ሓድሽ ዝምዕብል ዘሎ ልዕሊ ፍጥነት ድምፂ ዝጓዓዝ ተራቐቐ ሚሳይላት ከም ዘገልግላዩ ፔንታጎን ዝሕብር ዘሎ ኣብ ዝሓለፈ ሳልስቲ ኣብ ወሰናትን ወሽመጥ ሜክሲኮ ዝበጽሐ ትሮፒካዊ ህበብላዊ ማዕበል ጋማ ዕለቕልቕን ካልእ ሓደጋታትን ከም ዘሰዓበ ተሓቢሩ በቲ ተፈጥራዊ ሓደጋ ብውሕዱ 5 ሰባት ከም ዝሞቱን ብዓሰርተታት ዝቆጸሩ ካልኦት ከም ዝቆሰሉን ዝሓበሩ ሰብ መዚ ሲቪላዊ ድሕነት ሜክሲኮ ልዕሊ 600,000 በዓሎታት ተጸሊዮም ከም ዘለዉ ገሊጾም ትሮፒካዊ ህበብላዊ ማዕበል ጋማ ኣብዚ ዓመት እዚ ኣብ ኣትላንቲካዊ ውቅያኖስ ዝተበገሰ መበል 24 ስም ዝተዋህቦ ህበብላዊ ማዕበል ምዃኑ ይግለጽ እቲ ማዕበል ናብ ውሽጢ መሬት ወሰናስን ሜክሲኮ ገጹ ኣብ ዝኣተወሉ ሓይሉ ከም ተዳኸመ ጸብጻባት ሜትሮሎጂ ይሕብሩ
ክልተ ኣሜሪካውያንን ሓደ ብሪጣንያውን ኪላታት ስነፍልጠት ኣብ ምልላይ ሕማም ወይቦም ማለት ሄፓታይትስ ሲ ዘስዕብ ቫይረስ ኣገዳሲ ኣስተዋጽኦ ብምግባሮም ተዓወቲ ሽልማት ኖበል 2020 ናይ ዓውዲ መድሃኒት ኮይኖም እቶም ኪላታት ብመስርሕ መርመራ ደም ነቲ ጠንቂ ሞት ብዙሓት ሰባት ኮይኑ ዝጸንሐ ቫይረስ ከለልዩ ከም ዝኽኣሉ ተፈሊጡ በዚ ድማ እቲ ረኸበት ነቲ ሕማም ብኣግኡ ኣብ ምፍዋስ ልዑል ተራ ከም ዘለዎ ኪላታት ጥዕና ሓቢሮም ሰለስቲኦም ኪላታት ሽልማቶም ዝመጽእ 10 ታሕሳስ ክወስዱ ምዃኖም ኣብ ሽወደን ዝመደበሩ ኮሚቴ ሽልማት ኖበል ገሊጹ ኣብ ካልእ ዓውድታት ዝተዓወቱ ኪላታት ካብ ዝሰሙን እዚ በብመዓልቱ ክርኩሑ ምዃኖም ተፈሊጡሎ መንግስቲ ማሊ ጅሆታ ተታሒዞም ንዘለዉ በዓል ስልጣንን ፈረንሳዊ ሰራሕተኛ ረድኤትን ንምልቃቕ ኣብ ትሕቲ ቀይዲ ንዝጸንሑ ልዕሊ 100 ጥርጥራት ግብረ ሽበራ ከም ዝፈትሐ ማዕከና ዜና ንሰብ መዝታ ሃገር ብምጥቃስ ኣቃሊሐን እቲ ዝጉምቲ ኣብ ዝሓለፈ ወርሒ መጋቢት ጅሆ ንዝተታሕዘ ላዕለዋይ በዓል ስልጣን መንግስቲ ከምኡውን ካብ 2016 ጅሆ ተታሒዛ ንዘላ ፈረንሳዊ ሰራሕተኛ ረድኤት ነጻ ንምውፃእ እዩ ተወሲዱ ዘሎ ዕጡቃት ማሊ ብዛዕባ ምልቃቕቶም ጅሆታት ዛጊት ዝኾነ ምላሽ ከም ዘይሃቡ እዩ ዝግለጽ ዘሎ ኣብ ምዕራብ ኣፍሪካዊት ሃገር ማሊ ካብ 2012 ንድሓር ዝተፈጥረ ጸጥታዊ ወጥሪ እናኸረረ ይመጽእ ከም ዘሎ ጸብጻባት ይጠቕሱ ነቲ ኩነታት ንምህዳእ ብሓገዝ ዓቃብ ሰላም ሰራዊት ዝካየድ ዘሎ ጻዕሪ ዝጥቀስ ውፅኢት ከም ዘይተረኽቦ ናይ ቀረባ ተዓዘብቲ ይሕብሩ ግብፃውያን ተመራመርቲ ስነ ጥንቲ ብግቡእ ዝተዓቀበ 59 ሰናዱቕ ሬሳታት ከም ዝረኸቡ ሓቢሮም እቲ ኣብ ደቡባዊ ሸነኽ ርእሰ ከተማ ካይሮ ዝተረኽበ ሰናዱቕ ልዕሊ 2500 ዓመታት ከም ዝገበረ እቲ ሚኒስትሪ ፍሊጡ እቲ ኣብ ሳልስተ እዚ ዝተፈተሸ ርኽበት ጥንታዊ ኣስኬሬናት ኣብ ምምዕባል ጽላት ቱሪዝም ግብፂ ወታወተራ ከም ዝህልዎ እዩ ዝግለጽ ጽላት ቱሪዝም ግብፂ ብፍላይ ካብ 2011 ብሰንኪ ጸጥታዊ ስግኣት እናንቆልቆለ ክመጽእ ምጽንሑ ጸብጻባት የረዱ